ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራን ኣሳቒኒ፣ ኣሳቒኡ ኣሲሩ ብምራን ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ። በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ፈሪሐ። እሞ ንሳ ትብሎ ንስማዕ። ኣነ ክነገድዳ የብልናን በሃሊት እየ። እሞ እንዳተጋገየት ስቕ ኢልና ክንሪኣ? ንሳ እኮ ኣብ ዓሚቝ ፍቕሪ ስለ ዘላ፣ ንሕና ዝበልናያ ዘይኮነ፣ እቲ ወዲ ዝመኸራ እያ ክትሰምዕ። ንሕና ግን በቲ ወዲ ዘይኮነ፣ ንዓና ዝሕሸና ኢና ክንገብር ዘለና። ወይ፣ ኣንታ በረኺ እንታይ እየ እሞ ክብል? ትብሊ እምበሪ፣ ተተጋግየ ተረድእኒ፣ ቅኑዕ ተለኹስ ስዕብኒ፣ ኩላህና ካብ ኮለን ንድሕን። ደሓን ፍትን፣ ክዛረባ እየ። ኣይትፍረያ። እዚ እኮ መጀመርያ ንዓን ነቦኣን፣ ዳሕራይ ንዓና ዘቕስን ሓሳብ እዩ። ንሓንቲ ቆልዓ ክነቀባጥር ክንብል ረኺብናዮ ዘለና ዕድል ከየምልጠና። መኽሰበይ፣ ከምዚ ኢልና ተኾራሪናን ተባኢስናን ዝፍታሕ ነገር የለን። ኣነ ፍቅረኪ እየ። ኣብ ዝኾነ ኹን እዋን ካባኺ ወጻኢ ዝኾነት ጓል ክጥምት ኣይክእልን እየ። ናይ ኣተሓሳስባ ፍልልይ ክህልወና ባህርያዊ እዩ። ፍልልይ ኣተሓሳስባና ኸኣ ነተሓሳስባና ከህብትሞን ከስብሖን ደኣ እምበር፣ ግድን እቲ ኣነ ዝብሎ ዘለኹ ጥራሕ እዩ ቅኑዕ፣ እቲ ኣነ ዝብሎ ዘለኹ ግበሮ ኣይበሃልን እዩ። እዚ እኮ ርዱእ ነገር እዩ። ንስኻ ሓቂ ምምራጽካ ቅኑዕ እዩ። ንዓይ ዘሕርቐኒ ዘሎ ግን ሓሶት ብምዝራብካ መን ይጉዳእ? ሓቂ ብምዝራብካ ግን መጀመርታ ባባ፣ ብድሕሪኡ ድማ ኣነ ክንህሰ ኢና። ብሓፈሻ ድማ ኩሉ ኣብ ከባቢና ዘሎ፣ ዋላ እውን ንስኻ ክትጽሎ ኢኻ። ስለዝስ ነዚ ኩሉ መዛዚንካ ምሳይ ክትሰማማዕ ከም ርዱእ ስለ ዝወሰድኩ፣ ንስኻ ድማ ምርዳእ ስለ ዝኣበኻኒ እየ ሓሪቐ። ሓቂ እኮ ንዓኻ ክሕሸካ ኢኻ ትዛረብ እምበር፣ ንክስቶ ክጎድእ፣ ንክስቶ ክጠቅም ኢልካ ኣይኮንካን እቲ ትፈልጦ ትዛረቦ። በቲ ትዛረቦ ዝጉድኡ ሰባት እንተ ደኣ ሃልዮም ከኣኒ፣ ብኸመይ ነቲ ጉዳይ ፈትሕዎ ነቶም ሰብ ጉዳይ ምልከት። እቲ ዝጉዳእ ሰብካ፣ ኣቦኻ፣ ኣዴኻ እንተኾይኑኸ? ባዕሉ ፈልጥ ኢልካ ስቕ ክትብል? ክትገብሮ ትኽእል ነገር እናሃለወ? ኣነ እቲ ክገብሮ ዝግባኣኒ ነገር ኣይገበርኩን ድየ? ከም ዕቡድ ምስ ዝሞተ መንፈስ ክዛረብ ጸኒሐ ገዲፍክኒ ከድክን ዲኺ? ጽቡቕ ነይረ? ኣነ ደጊመ ናብቲ ህይወት እቲ ክምለስ ኣይደልን እየ። ናብኡ ክምለስ ትደልይኒ ኣለኺ? ንዓይ ግን ነንበይኑ ኮይኑ እዩ ዝስምዓኒ። ከመይ ኢሉ ነንበይኑ ክኸውን? ቅድም ብዘይ ምዝራብካ ዝተበደሉ ሰባትን ክትዛረብ ዘገደካ መንፈስን ነይሮም እዮም። ሕጂ ግን በንጻሩ ንኸይትዛረብ ንልምነካ ሰባት እምበር ሓቂ ንኽትዛረብ ዘገደካ ኩነታት የለን። ንዓይ ኩሉ ሓደ እዩ። ኣንጻር ሕልናይ ዝተጓዓዝኩዎ እዩ ኣብዚ ኩሉ ውዲቕኒ። ሕጂ ኸኣ ውሽጠይ ዘይኣምነሉ ነገር ክገብር ኣይደልን እየ። ክትርድኣ እንተዘይተበጊስካ ከረድኣካ ኣይክእልን እየ። እናሰምዐ ዝደቀሰስ ነቕኒቕካዮ ነይትስእ ድዩ ዝበሃል? መኽሰብ ንዕባ ኣይተንክፍኒ። እዚ መስላ እዚ ብፍጹም ንዓይ ኣይምልከትን እዩ። እዚ ነቶም ሓቂ እንዳፈለጡ ከም ዘይፈለጡ ክኾኑ ዝደልዩ ሰባት ንዕኦም እዩ ዝምልከት። እንታይ እየ ክገብር ዘለኒ? እዛ ቆልዓ ከም ድሌታ ምስ ኣቢነር ክትውድእ ትኽእል ድያ? ዋላስ በረኸት ከም ዝበሎ ምስ ሮቤል ክትውድእ ይሕሻ? ዋላ እኳ ንኣቢነር ተፍቅሮ፣ ምስኡ ግና ክኸብድ እዩ። ወይ ኣቦኣ ኣብ ቤት ማሕቡስ ክበሊ እንተኾይኑ። ነዚ ኸኣ ኣይትደልዮን እያ። ክልተ ደሊኻ ኸኣ ኣይከውንን እዩ። መኽሰብ ሓዲኡ ትውስነሉ ግዜ ሕጂ እዩ። ክሕግዛ እንተኾይነ፣ ዘዝበለትኒ ክሰምዕ ዘይኮነ፣ ክትግበር ዘለዎ መዚና ሓዲኡ ከም ትውስን ክገብር ኣለኒ። መኽሰብ! ሄሎ። ሄሎ ኣልሙዛ። ሳባ ሓፍተይ፣ ከመይ ሓዲርኪ? እግዚኣብሄር ይመስገን። ከመይ ሓዲርኪ? ሉልከ ደሓን ድያ? ንሕና ጽቡቕ ኣለና። ኣቢነርከ ከመይ ኣሎ? ጽቡቕ ኣሎ። እንታይ ድኣ ሓሲበ ኣልማዝ ሓፍተይ? ጽባሕ ምሳና ክትምስሓ ወይ ከኣ እቲ ሒዝክንኦ ዘለኽን ገዛ ክንሪኦ። እዋይ፣ ኣነ ኸማን ከምኡ እንዳሓሰብኩ እየ። ኣብ መንጎ ስራሕ ከይርብሸኩም ኢለ እምበር ክድውል እንዳበልኩ እየ። ዋይ፣ ኣንቲ ኣልማዝ ሓፍተይ፣ ስራሕ ደኣ ግድፍ ኣቢልካ እንተዘይተረኺብካ ደኣ፣ ዋይ፣ ይውዳእ ድዩ? እሱ ደኣ ሓቅኺ እወ። እሞ ንስኹም ዘይትዛወሩና? ጽቡቕ፣ ንመጻእኪ፣ ማዕስ እሞ ኩነልና። ኣነ ደኣ እንታይ ስራሕ ኣለኒ? ዋላ ሎም መዓልቲ። እዋይ፣ በሊ ሎም መዓልቲ ኣነ ንስኽን ቡን ክንሰቲ ክመጽእ እየ። ጽባሕ ከኣ ኣቢነርን ሉልን ዘለዎ ብሓደ ንምሳሕ እሶም ከኣ ኣላለዩ። ከምኡ ሓይሽልኪ? ጽቡቕ ሕራይ። እወ፣ ከምኡ ሓይሽ ኣልማዝ ሓፍተይ። ሉል ደዛውረኒ ስኢነ ምስ በለት እኮ ብጣዕሚ እዩ ሕፍረት ተሰሚዕኒ። ንሕና ኣብዚ ኮለናስ ሉል ደዛውረ ክስእን? ኣይሕሉፍ እንድዩ ኢትኪ ኣልማዝ ሓፍተይ። ዋይ፣ ኣቲ ሳባ፣ እንታይ ገይረልኪ? ብነብስኺ ደኣ ስክፍቲ ኮንኪ እምበር። ኣይ ኣልማዝ ሓፍተይ፣ ንዝገበረልካ ወይ ግበረሉ ወይ ከኣ ንገረሉ እንድዩ። ቴንክ ዩ ሳባ ሓፍተይ። ሕጂ ቀልጢፍኪ ምጽእ እሞ ኮፍ ኢልና ክነዕልል ኢና። መጻኹ፣ መጻኹ ሕጂ። ተዳልየ እየ ከማን ዘለኹ። ኣነ ኸኣ ክጽበየኪ እየ። ሕራይ፣ ሕራይ፣ ሕራይ ኣልማዝ ሓፍተይ፣ ቻው፣ ቻው። ሰላም ኢሎሞ ሓንቲ ንስኺ ዲኺ? እንታይ ክትብልኒ ዘለኺ? መኽሰብ፣ ግዜ ከይዱ ዘሎ። ሓዲኡ ክትውስኒ ኣለኪ። ኩሉ ሰብ መልስኺ ይጽበ ዘሎ። መልሰይ እንታይ ምዃኑ ጠፊእኪ ዲኺ ትሓትኒ ዘለኺ? ሓደ ነገር እኮ ኣይወሰንክን። ምስ ኣቢነር ክትነብሪ፣ ነቦኺ ክተውጽኢ ትደሊ ኣለኺ። እዚ ክልቲኡ ኸኣ ተጋራጫዊ እዩ። ኣነ ንኽልቲኦም ክኸስር ኣይደልን እየ። ንባባ ኣውጽኤ ምስ ኣቢነር ክምርዖ እየ ዝደሊ። ብኸመይ እሞ? ከምኡ ዶ ይከኣል እዩ? ሰላም፣ ነዚ ሓሳበይ ከም ዝከኣል ዝገብር ሓሳብ ተለኪ ተዛረቢ። ኣይኮነን ከኣ ስቕ በሊ። ስቕ በሊ? ስቕ ክብል እንተዝኽእል ኣብቲ ዝነበርኩ ኮይነ ስቕ ምበልኩ። ንዓኺ ክሕግዝ እየ እኮ መጽየ። ክትሕግዝኒ እንተደሊኺ እሞ ኣብቲ ኣነ ዝደልዮ ነገራት ሓግዝኒ። ዘይደልዮን ክውስኖ ዘይክእልን ሓሳባት ኣምጺኺ ኣይተዋጥርኒ። ግዜ የለን። ብዘይ ምውሳንኪ ብዙሕ ሰብ ሰንፈላል ኮይኑ ኣሎ። ቁሩብ እባ በቲ ብከባቢኺ ዘሎ ሰብ ተገደሲ። ብጉዳየይ ማንም ሰብ ሰንፈላል ክኸውን ኣይደልን እየ። ከምኡ ኮይኑ እንተሎ ኸኣ ሰብ ነናቱ ጉዳይ ይግበር። ይቕሬታ፣ ከቢደኪ ተኾይነ ኣቦይ ዘጥረየለይ ገዛ ኣለኒ። መኽሰብ! ኣቢነይ ወደይ። ኣቤት ማማ። በዓል ኣልማዝ ጽባሕ ንምሳሕ ኢለን ዓዲመንና ኣለዋ። ስለዚ ካልእ መደብ ከይትሕዝ ወደይ። ማማ፣ እንታይ ኢኺ ነዘን ሰባት ኣመና ተገዲስክለን? ዋ፣ እታ እቲ ኣቢነይ ወደይ ንዝግደሰልካ ደኣ ትግደሰሉ እምበር። እወ፣ ግን ከምቲ ንስኺ ትግደስለን ዘለኽስ ይግደሳልና ድየን? ከምዚ ናትኪ ዝበዝሕ ዘሎ ኮይኑ ይስምዓኒ ኣሎ። ኣበይ ርኢኻየን? እንተ ትርእየን ክንዲ ምንታይ ከም ዝግደሳልና ምፈለጥካ እሞ ሽዑ ምተዛረብካ። ንስኻ ግን ሸለል ኣዚዝካለን ዝወደይ። ኣንቲ ማማ፣ ከምኡ ኣይኮነን፣ ስለ ዘይጠዓመኒ እየ። ሕጂ ግን ፕሮሚስ እብለኪ ኣለኹ፣ ንዐኣን ገለ ኢለ ዘይኮንኩ፣ ንዓኺ ከሐጉስ ኢለ ቅድሚ ቆጸራይ ኣብታ ቦታ ኣለኹ። ኣልክስ ቀሻሺ፣ ቀሻሺ ኢኻ መቸም። ናይ ብሓቂ፣ ማማ እኮ ሓሊፍኒ። እታ ቆልዓ ገላ ተቃጥልና ሓሲብኪ ድየ? ኣበይ ምኾነለይ? እዋ። ሁከት ደይብሉ? ዋ፣ ሰላም ምረኸብኩ። ኣነ ሕጂ ሕልፍኒ እሞ ስራሐይ ክኸይድ። ስማዕ ክነግረካ፣ ከም ናይ ብቐዳማይ ከይትጠልም። ኣንቲ ለበዋ ኣይተብዝሕለይ። ለበዋ ተበዚሑ መኻልፍ ከጋ። እዋ! ኖ፣ ኖ፣ ንዓ፣ ንዓ ብሰላም ኪድ። ሰላም። ከይደ። ብሩኽ መዓልቲ። እወ፣ ኣብ መደብና። ሕረ፣ ሕረ፣ ቻው። ቻው ዝወደይ፣ ብሩኽ መዓልቲ ግበረልካ። ኣንቲ ቆልዓ ዘይትሰምዕኒ። ነዛ ሓንቲ ቃል ተዛሪበክስ ገዲፍክኒ ክትከዲ? እንታይ ገደሰኪ ሰንፈላ ትኾኒ? ኪዲ ስራሕኪ ግበሪ። ኣነ ኸኣ ጉዳየይ ባዕለይ ክገብር እየ። እዋ። ዝመሰለኒ ክዛረበክን ክመኽረክን ኣይግበእንን ድዩ? ምኽሪ ከምዚ ድዩ? ሓዲኡ ምረጺ ኢልኪ እንዲኺ ተዋጥርኒ ዘለኺ። ኣነ ኸኣ ኣብ ህይወተይ ኣትዩ ማንም ሰብ ከዋጥረንን ከገድደንን ኣይደልን እየ። ሶሪ፣ ብኸምዚ ትጥምትዮ ዘለኺ ንዓይ ኣይተራእየንን። ዝሓገዝኩኺ እዩ መሲሉኒ። ደሓን ሰላም። ንኹሉ ሰብ እንድየ ከቢደዮ ዘለኹ፣ ሰብ ዘዝምልከቶ ግበር። ኣነ እንታይ ይገብር ከኣ ንዓይ ይምልከት። ካብዚ ንላዕሊ ክዛረበኪ ኣይክእልን እየ። ሶሪ እናበልኩኺ ረጊጽክኒ ተኸይድኪ ግና፣ እንድዒ፣ እንታይ እሞ ክብለኪ? ሰላም፣ ገዛ ክኸይድ ደሊ ኣለኹ። በቃ ገዛይ ክኸውን ደልየ። ካልእ ገዛ ገዲፈ እንድየ ኣብዚ ዘለኹ። ነቲ ንዓኺ ዝገብሮ ዘለኹ ገዲፍክስ፣ ነዛ ሓንቲ ቃል ተዛረብኩኺ ተተዓባብያ ኣለኺ? ኣብ ግዜ ሽግረይ ኣብ ጎነይ ኮንኪ ንዝገበርክለይ ኩሉ ነገር ኣመስግነኪ እየ። ሕጂ ግን ገዛ ክኸይድ ስለ ዘለኒ ገዛይ ክኸይድ እየ። ስምዕኒ፣ ጨለ ዝኾነ ዘረባ ኣይትዛረብኒ። ኣነ ኣብዚ ዘለኹ ናትኪ ምስጋና ወይ ካልእ ደልየ ኣይኮንኩን። ዓጽሚ ሓፍተይ ከይወግኣኒ ለበዋኣ ክፍጽም ስለ ዘለኒ እዩ። ነዚ ዘረባ እዚ ረጊጽኪ ክኸይድ እየ ተልኪ ግን ጻዕዳ ጽናሕኪ። ድሕሪ ሕጂ ኸኣ ኣነን ንስኽን ኣይንፋለጥን ኢና። ኣቲ ኣደይ መዓረይ፣ እንታይ ድየ በዲለ? ጸገም ኣብ ርእሲ ጸገም ትደራረበኒ ዘሎ። ሓደ ሰብ፣ ሓደ ኣብ ጎነይ ኮይኑ ኣጆኺ ዝብለኒ ክስእን። እንታይ ሓጢኣት፣ እንታይ መርገም ድዩ ዘለኒ? ሄሎ ዝዓርከይ። ኣሎ ናቱ ዓርከይ። ደሓን ዶ? ጽቡቕ፣ ከመይ ከ? ደሓን ኢና፣ ሰላም እዩ። እንታይ ደ ክብለካ ደልየ ንዓ? ምሳሕ ከምስሓካ ደልየ ነይረ። እንታይ ተረኺቡ ደኣ ምሳሕ ትብል ዘለኻ? ናይዚ ሰኽራማት ገገዛና ተብጽሓና ዘለኻ ምውሳዱ ክብለካ። እዋ፣ ሓቅኻ ናቱስ ግባኣኒ። በል ብስራሕ ምጸኒ እሞ በዚ ጌርና ብሓደ ክንከይድ። ዋ፣ መደበይ ከይፈለጥካስ ከም ውድእ ወሲድካዮ? ካብ መደበይ ከም ዘይትወጽእ ስለ ዝፈለጥኩ እየ ዓርከይ መዓረይ። ምሽ፣ ኪድ በል ኣይከይድን እየ። እታ ንዓንቲ ከይትሕረቕ። ናይ ምሳሕ መደብ ኣለና። ኣቐዲመ ኣፍካ ማይ ከምዕጎካ ስለ ዘይደለኹ እየ ቀልጢፍካ ምጻእ ዝብለካ ዘለኹ። ደሓን፣ ደሓን። እታ ናይ ኣደይ ሽሮ ትሕሸኒ። ኣታ ናቱ ዓርከይ እንታይ ኮንካ ኢኻ? ናይ ደገ ጋይሽ ኣለዋ። ከነምስሓኩም እብላ ኣለዋ እሞ ብሓደ ክንክበጺሕና ክንመጽእ። ናይ ምንታይ ናይ ደገ? ሕቶ ክትፈቱ። ናቱ፣ ንማማ መሓዛኣ ምሳሕ ዓዲማትና ኣላ፣ በይነይ ክኸይድ ስለ ዘይደለኹ ከተካይደኒ ደልየ። ኣታ ኣቢ፣ ንዓኻ ጥራይ ዝደልያ ከይኮና፣ ፕሊስ ከይትቕርቅረኒ ንዓይ። ኣታ ኣይተካብዶ እንዶ፣ ኖርማል ናይ ምሳሕ መደብ እዩ፣ ካልእ ዓቢ ነገር የብሉን። ቀልጢፍካ ጥራሕ ምጻእ፣ ንሕሳበይ ኣይትወድኣለይ። በቃ በል ሓራይ ደሓን ንእሽተይ ስራሕ ኣላ ወዲአ ክመጸካ እየ። ሓራይ በቃ ኣይደንጉ ዝዓርከይ። ቻው። ሚልካ ሓፍተይ። ኣቤት መክሰብ። እንታይ ሓድሽ ነገር ኣሎ ድዩ? ናይ ምንታይ? ህይወተይ ክመርሕ ደሊ ኣለኹ ኢልክኒ ነይርኪ እሞ፣ ኣብ ህይወትኪ እንታይ ዘጋጠመ ነገር ኣሎ ድዩ? ደሓን እዩ። እንታይ ደሓን? ከምዚ ጸወታ ፍቕሪ ዓይነት እዩ። እውይ ጽቡቕ። እዚ ከማን ደንጊኺ። ጾታዊ ፍቕሪ እኮ ካብቶም ክንፈልጦምን ከነሕልፎምን ዘለና ጉዕዞ ናይ ህይወት እዮም። ሕጂ ድማ ሚልካ ሓፍተይ ካብ ውልቃዊ ኣተሓሳስባ ወጺኺ ናብ ናይ ብሓባር ምሕሳብ ህይወት ኣቲኺ ኣለኺ ማለት እዩ። እዋ፣ መን ኣትየ ኢልኪ? መኽሰብ፣ ጫፍ ሒዝክስ ውድእ ውድእ። እዋ፣ እንታይ ኢልኪ ደኣ ትብልኒ ዘለኺ? ጸወታ ፍቕርስ ክቕበሎ ዶ ክነጽጎስ ኣይወሰንኩን ዘለኹ። በዚ እየ ኸኣ ህይወተይ ክመርሕ ደለኹ ዝበልኩኺ። ከመይ ድዩ? ሓቲትኪ ድዩ ዋላስ ንስኺ ትሓትዮ ትብዓት ስኢንኪ? ኣጋጣሚ ብመሐጽኖ ተራኺብና ኢና ተላሊና። ዕላሉ ጥዑም እዩ። መሲኒ ገዛ ክኸይድ ክብል ምስ ሰማዓኒ ኸኣ መኪና ገይሩ ገዛ ኣብጺሑኒ። በዓል መኪና እዩ ማለት እዩ። ናይ መኪና ኣይዓጠጠንን። እንታይ ደኣ? በዓል ሓዳር ኮይኑ ጸኒሑ። በስመ ኣብ። ግና እቲ ሓዳሩ ብሰንከልከል ከም ዘሎን ምስ ሰበይቱ ተባኢሱ ዘመድ ሽማግለ ከም ዝበጽሖን ክፋትሑ ምዃኖምን እዩ ነጊሩኒ። እሞኸ? ንሱ ጀሚርናዮ ንጽናሕ፣ ምፍታሐይ ስለ ዘይተርፈኒ ጽቡቕ ጌርና ተፋሊጥና ንጸንሕ እሞ ሽዑ ቀልጢፍና ጉዳይና ንገብር እዩ ዝብል። ንስኺ ኸ እንታይ ትብሊ? ኣነ ደኣ ክውስን ኣይከኣልኩን። ንራኸብ፣ ሻሂ ንሰቲ ኣለና፣ ግን ላንጋ ላንጋ ኮይነ። ክቐርቦ ድዩ ዘለኒ ክርሕቆ ክውስን ኣይከኣልኩን። ንስኺ እንታይ ትመኽርኒ? ኣነ ደኣ ሂዳ ሰኽራ። ዓረብያ ሰኽራ ማለት። በል እስከ፣ እንታይ ኢኻ ትብለና ዘለኻ? ኣንታ እንታይ ኢኻ ነዛ ሕቶ ትደጋግማ? ከምስሓካ ኢለካ። በዚ ሎሚ ግዜ ወሸለ ዘምስሕ ተረኺቡ። ኣንታ ንዓይስ ገዛይ ምኻድ ምሓሸኒ ነይሩ። እንታይ ኢኻ ነዛ ምሳሕ ከም ዓቢ ነገር ሓሲብካያ? ገዛኻ ከም ዝሕሸካ ርድኣኒ እንድዩ፣ ግን ንዓይ ከኣ ከተዳፍረኒ ደልየ። ማማ ለበዋ ኣብዚሓትለይ። ሰው በይነይ ክኾን ኣይደለኹን። ማማ ሳባ እንተላ ደኣ ካልኣይቲ ረኺብካ ማለት እንድዩ። ከመይ ጌርካ ኢኻ በይንኻ ትኸውን? ኣንታ ንሳ ኣብ ልዕለይ እምነት ኣጉዲላ ኣላ። ብቐዳማይ ነዘን ኣጋይሽ እንዳተጸበኹ እንድየ ወጽየ። በቃ ከምዛ ዘይትፈልጠኒ ሰብ እያ ተቐይራ። ከምዚ ዓይነት ለበዋ የለን። ናይ ሽዑስ ተጋጊኻ ኢኻ። ደዊላ እኮ ከም ሓደ ኣሸባሪ ዝተሰወረ እኮ እያ ድለዮ ኢላትኒ። ሓቃ እንድያ እሞ። ነዘን ኣጋይሽ እንዳተጸበኹ ከለኹ ወይ መኽሰብ ትድውለለይ። ምስኣ ሓደን ክልተን ምስ ተባሃልና ባግ ኣይብልን። ብኸመይ ካብ ገዛይ ወጽየ፣ ናበይ ከይደ እውን ኣይርድኣንን። ብድሕሪኡ ነብሰይ ኣብታ ንስኻ ዝረኸብካኒ ቦታ ረኺበያ። ኣብኡስ ነብስኻ ኣይረኸብካያን፣ መሊስካ ኢኻ ኣጥፊእካያ። ካብ መዓስ ደኣኸ ዕቑባ ናይ መስተ ትሓትት? እንድዒ በጃኻ ኢለካ። ናይ ሽዑ መዓልትስ ደሓን ንግደፎ። ድሕሪ ሎሚ ዶ ከይድገም? መኽሰብ ክሳብ ዝሃለወ ደኣ ክድገም እዩ እምበር እንታይ ደሊኻ ደኣ? ከምኡ ዝበሃል ነገር የለን። ሱቕ በል፣ ስቕታኻ ከኣ ኣለለይ እንድየ ተባሂለ ዘለኹ። ድሕሪ ሎሚ ርሕቀትካ ምሕላው ኣገዳሲ ኮይኑ ረኺበዮ ኣለኹ። ስለዚ ርሕቀተይ ክሕሉ እየ። እሞ ትኽእሎ ዲኻ ደኣ? ክኽእሎ እየ። ኣብዚ ግዜ እዚ ተራኺብና እውን እኮ እንትርፎ ምጭቕጫቕን ቆይቁን ከም ፍቑራት ይህን ሚህን ካብ ዘይንበሃል እኮ ክንደይ ኮይኑ ዘሎ። እንታይ ደኣ ስቕ ኢልኪ? እንታይ ከም ዝብለኪ ድዩ ጠፊእኒ ትም ኢልካ? ምስ ካልእ ከይተኣሳሰርኪ ዝስምዓኪ ክትነግርኒ ደሊ ኣለኹ። ምስ በዓል ሓዳር ይምነየልክን እየ። ክፋታሕ እኮ። ሚልካ፣ ንስኺ ኣብቲ ናይ ሓዳሩ ናይ ምፍንጣሕ ተራ ከም ዘለኪ ርድኣኪ ኣሎ? ኣነ? ከመይ ኢለ? ንሶም እኮ ኣቐዲሞም እዮም ክፈላለዩ ሓሲቦሞ። ኣነ ግና ሕጂ እየ ዝላለዮ ዘለኹ። ዋላ ደኣ ሕጂ ተላለዮ እምበር፣ ነቲ ናይ ምጥዓስ ወይ ድማ ናብ ሓዳርካ ናይ ምምላስ ዝብል ሓሳብ ግን ፈጺምኪ ኢኺ ተዳኽምዮ ዘለኺ። እሞ ከመይ ኢለ እየ ዘዳኽሞ ዘለኹ? ንስኺ እንድሕር ምስኡ ሃሊኺ ኮንኪ፣ ሚልካ ኣላትኒ እንዶ ባዕላ ትፈልጥ ኢሉ ክሓስብ ይኽእል እዩ። ንበይኑ እንተኾይኑ ግን ብዛዕባ ደቁን ሓዳሩን ጥራሕ ስለ ዝሓስብ፣ ነቲ ናብ ሓዳርካ ናይ ምምላስ ዝብል ሓሳብ ዝያዳ ቦታ ህቦ። ደቂ ደኣ ዘይብሉ ኣይወለደን እኮ። ከመይ ድዩ ዝወዲ? ካብ ዝምርዖ 6 ዓመት እዩ ገይሩ። ግን ኣይወለዶን። ብዘይ ምውላዶም ከኣ ኩሉ ግዜ ኣብ ዕግርግር እዮም ዝነብሩ። ስድርኡን ስድራኣን ክፈላለዩ ከም ዝደልዩ ነጊርኒ። ሚልካ ሓፍተይ፣ ዝሓሸ ህይወት ክትመርሒ ትኽእሊ ከለኺ፣ ስለምንታይ ተጸባይት ናይ ካልእ ሰብ ክትኮኒ ትደልዪ ኣለኺ? ፈትየዮ መኽሰብ፣ ዓቢ ሰብ እዩ። ልቦና ኣለዎ። ክዛረበኒ ከሎ ተትሰምዐዮ እኮ፣ መጽሓፍ ድዩ ዘንብብ ዘሎ ወይስ ካብ ርእሱ እዩ ነቶም ሓሳባት ዘፍስሶም ዘሎ ግርም እዩ ዝብለኒ። ክሳብ ክንድዚ ዓቢ ሰብ ተኾይኑ መቸም ብዘይ ምውላዶም፣ እሞ ድማ ኣብ ውሽጢ 6 ዓመታት ሓዳሩ ዝፈላሊ ይመስለኒ። ሓዳር እኮ ብናይ ክልቴኻ ውሳነ ደኣ እምበር፣ ሓዴኻ ስለ ዝደለየ ወይ ሓዴኻ ስለ ዝለበመ ጥራሕ ክቕጽል ዝኽእል ኣይኮነን። ንሳ ድያ ዘይደለየት? ወይስ እቲ ናይ ምውላድ ጸገም ናቱ እዩ? ውይ፣ ኣቲ መኽሰብ፣ እንታይ ደኣ ኾንኪ? ይቕሬታ ሚልካ ሓፍተይ፣ እንታይ ይብል ከም ዘለኹ ኣይተረድኣንን። ኣታ፣ ዋ፣ እንታይ ኸ ንዓና እባ ውሰድና? እንታይ ደኣ ከም ሰሓካ ኢልካ ደኣ ብዘረባ ጥራይ ኣድኪምካና። ኣታ፣ ሃህ ኢልካ ክትሰምዕ ጸኒሕካስ ሕጂ ደኺምና ዶ ገለ ትብል? እንታይ ደኣ ክብለካ ደሊኻ? እንዳተዛረብካ ደኣ ክሰምዓካ እየ እምበር እንታይ ገዲፈካ ክኸይድ? ናቱ፣ ብዘይ ክፍሊት እኮ ኢኻ ትመሃር ዘለኻ። ብውሕዱ ብውሕዱ ከተመስግነኒ ግባእካ። ወይ ግልብጥሽ ዘረባ። ኣነ ከመስግነካ ዋላ ንስኻ ክትከፍለኒ? ንስኻ እምበር ተመስግነኒ ንዓይ። ወረ ትኸፍለኒ ከማን። ግን ኣነ ካብ ዓርከይ ክፍሊት ኣይጽበን እየ። ብውሕዱ ብውሕዱ ግን ከተመስግነኒ ግባእካ እዩ። ደሓን ደሓን። ዓረብያ ሰኽራማት እንዳበልካንስ ከመስግነካ ኸኣ? ርኢኻ? እዚ ሕጂ ሓደ ካብቲ ክትከፍሎ ዘለካ ዋጋ እዩ። ዶ? ተላገጽ ዝዓርከይ። ሕጂ ግን ንዓ ካልእ ከይወሰኽካ ከለኻ በጃኻ ውሰደና። ኣጋይሽካ ኸኣ ከይትድንጉየን። ኣንታ ወረ ኣነስ እንታይ ኢልና ከም ነዕልለን ከማን ተሰኪፈ እየ ዘለኹ። ኢሂ እንታይ ደሰክፍ ኣለካ? ኣንታ ንስኻ እኮ ዘይትእመን ሰብ ኮንካ ኣለኻ። ኣነ ዘይእመን ሰብ ኮይነ? እንታይ ደይእምን ገይረ? እንታይ ዲኻ ደኣ ትብል ዘለኻ? ትፈራርቕ እኮ ኢኻ ዘለኻ። ኦ ዝዓርከይ፣ ተረዲኤካ ኣለኹ፣ ደሓን ንኺድ ጥራይ። ኣብ ልዕለይ ዘለካ ኣጠማምታ ክቕየር ከም ዘሎ እኮ ርድኣኒ ኣሎ። ንዓናይ በጃኻ ደሓን ውሰደና እሞ ጥሜት ካብ ኩሉ። ናተይ ዘረባ ጥራይ ዶ ሒዘኪ? ምስ ኣቤነር እንታይ ጌርኩም? ናይ ምንታይ? ዋ፣ በቲ ናይ ምስክርነት እሞ ንጀምር፣ ሽዑ ካልእ ተሎ ንቕጽል። ኦይ፣ ዕግሽግሽ እዩ ዝብል ዘሎ ሚልካ ሓፍተይ። እንታይ ጸገሙ? ንዓይ እኮ ደዊሉ፣ ስለምንታይ ብሓሶት ክትምስክሪ ተሰማሚዕኪ ኢሉ ከዋጥረኒ እዩ ፈቲኑ። ስቕ ኢሉ እዩ። ኣብስ በቲ ቀድም ዝተኣስሮ እዩ ተዳሂሉ። እሞ እዚ እኮ ምስኡ ዶ ተሓሕዝ የብሉ። እዚ እኮ ናቱ ገዲፍና፣ ንስኺ በቲ ዝበልኩ ክትሰማምዒ ኢኺ ምሽ? ኣንዳ ተሰማሚዐ እንዶ እቲ መኽሰብ። ደይ ሽዑስ ካብ ትጽቢተይ ወጻኢ ስለ ዝተዛረበኒ እየ እምበር፣ መዓስ ምስ ውነይ ተዛረብኩ መሲልኪ? የቐንየለይ ሚልካ ሓፍተይ። ኡፍ፣ ከመይ ፈሪሐ ጸኒሐ መስለኪ? ግና ንሱ ኣብ ሓሳብ ክሰማማዕ ኣለዎ። ምኽንያቱ ክልቴና ብሓንሳብ ኔርና በበይኑ ቃል ክንህብ ኣይንኽእልን ኢና። ንሱ ደኣ ኣቕቢጹ እንድዩ። ፈጺሙ እኮ እዩ ምርዳእ ኣቢኑ ዘሎ። እሞ ክልቴና ኣብ ሓደ ፍጻመ ደኣ ከመይ ጌርና በበይኑ ክንምስክር? ኣብ መወዳእታ ሕራይ ምባል እኮ ኣይተርፎን እዩ። ርግጸኛ ክትኮኒ ኣይትኽእልን ኢኺ። ግን ምናልባት ዶ ካልእ ደልዩ ይኸውን? ካልእ እሞ እንታይ ክደሊ? ምናልባት እንታይ ረብሓይ ዝብል ሓሳብ ሒዝዎ ከይኮን። ካብ ንዓይ ምርካብ ንላዕሊ ካልእ እሞ እንታይ ረብሓ እየ ክደሊ? ገንዘብ ማለትኪ ድዩ? ምናልባት ሰብ እኮ ይፍለጥኒ። እንታይ ኾንኪ ትም ኢልካ? ካባይ ፈጺሙ ቅርሺ ክጽበ ኣይክእልን እዩ። ኣብስ ካባይ ሞሳ ክደሊ ዘይከውን? ዋ፣ ስምዒ እንዶ ሳባ። ሕጂ ኸኣ ኣቢነር ኣይመጸና እንድዩ። ተጸሊሉ ዶ? ዋ፣ ካልኣይ ግዜ ክጠልመና ኣይውዕሎን እዩ። ንዕኦም ዝጥዕሞም ተረኺቦም እዞም ደቂ ግዜ እንታይ ኣለዎም ኢልክዮም ኢኺ? ኣብ ቅድሚ ስራሕ ኣይትጽናሕ፣ ሶሪ ኢሎምኻ ናብ ስርሖም እዮም ዝጎዩ። ኖ፣ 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 ኣቢነር ወደይ ከምኡ ኣይኮነን። ናይ ብኣምሆይ ዝጠለመና ኸማን ብጣዕሚ እዩ ጣዒስዎ። ሕጂ ኣይደግምን እዩ፣ ተጸሊሉ ዶ ኣይውዕሎን። ኖ፣ ሳባ ሓፍተይ፣ ክንዲ ብጹሕ ውላድካ ኣይትምሓል ድዩ ዝበሃል? እዞም ደቅና ከማን ኣይኮኑን። ኣነ ሕጂ እዛ ሉል ጓለይ ክሪኣ ከለኹ፣ ኣነ ከምኣ ኣይነበርኩን። እንታይ ኢኺ ርኢኺ? እንታይ ኢኺ ኣስተብሂልኪ? ጎሪሖም፣ ግርህ ኢሎም ዘይከዱ፣ ኩሉ ብፕላን። ዋ፣ ካብ መደቦም ከተውፅኦም ማለት እኮ ፈጺምካ ዘይሕሰብ እዩ። ኣልማዝ ሓፍተይ፣ እዚ እሞ ጽቡቕ እንድዩ፣ ስለምንታይ ኢኺ ጸሊእኽዮ? ኣቲ ሳባ ሓፍተይ፣ ገረ ምዃኑ እዩ ጽቡቕ። ገና ብንእሽቶኦም ብጉርሒ ተበሊዖም ተካዕሰሎም እዩ። ዋ፣ ኣንቲ እዚኦም እኮ ንዓና ሸይጦምና እዮም ዝኣትዉ። ኣንቲ ኣልማዝ ሓፍተይ፣ ሎሚ ደኣ ሳላ ምዕባለ፣ ሳላ ቴክኖሎጂ፣ ከመይ ኣቢልና ኢና ንሕና ክነርክቦም እባ? ዓለም ከመይ ድያ ትውንጨፍ ትሕምበብ ዘላ? ውይ፣ ሳባ ሓፍተይ፣ ኣበይ እሞ በጺሐ፣ ኣበይ እሞ በጺሐ? ኣብ ዘንጸባርቕ መንደቕ፣ ኣብ ዘብለጭልጭ ንብረት፣ ስእልካ ኣብ ሒዝካ ዝኣቱ ሳሎን ኮፍ ኢልካ ቸቻነልካ ወሊዕካ ክትርኢ፣ ኣብ ሓንቲ ገዛ እናተቐመጥካ ዘይትፋለጥ። እዚ ድዩ ምዕባለ? ኣቲ ሳባ ሓፍተይ ረሲዕኽዮ ዲኺ? ድኳኻ ኣብ ቴሌቪዥን ደላቶ ክትጎዪ፣ ኣቲ ሳባ ሓፍተይ ዝክርየን ኢኺ? ኣቲ ከይተረዳኣና ከኣ ፍቕሪ ንምስርት ነይርና። ኣንቲ ኣልማዘይ ኩሉ ግዜ እዩ፣ ከም ግዜኡ። ኣብ ግዜኡ ከኣ ጽቡቕ እዩ። ሕጂ ደኣ ድኳ ሒዝካ እሞ ናብ ኮለል ክንምለስ ኮይንና ኢልክና ኢኺ። ኣነ እኮ እቲ ዝነበረን ዘሎን እዩ ዝገርመኒ ዘሎ። ሕሰብዮ እሞ ሕጂ ንሕና ዲና ክንጽበዮም ዝግበኣና ዋላ ንሶም እዮም ክጽበዩና ዝግበኦም? ሕጂ ንሉል ጓለይ ካብ ላዕሊ ውረድ ንታሕቲ ካብ ዝብላስ ክንደይ ገይራ ኣላ? ኣንቲ ሳባ፣ ንዓና እኮ ወለድና ሽምና ጽውዕ ከብሉን ሸበልበልበል እንዳበልና መጺና ቶቶ ኢልና ኢና ልብና ሙሉቕ ንብል ነይርና። ኣልማዝ ሓፍተይ፣ ኣብ ግዜና ዶ ተወሊዶም እዮም ደኣ ከማና ክኾኑ ትጽበዮም? ወረ ሳላ ዝደንጎዮ ከማን ኣዕሊልና እንታይ ዘኪረ መስለኪ? ድኳ ሒዝካ ኮለል። መስዩ ንዕ ኺዱ ገዛኹም። ከልቢ ክጎየና። ወደበይ በርሀ ፈሲ ገይሩ ዕጥም ንዓ ውጻእ። ሕጂ ና ግዳ፣ ሕጂ ምጽእ በልና እንደ ግዳ፣ ከምቲ ዝበልክዮም ጣጣ ብሎ። ደነና፣ ዋላ ከይመጹ ሱቕ ክብሉ እውን ቆልዮም ኣይግድሾምን እኮ። ኣይገብርዎን ግዲ ኣይውዕልዎን። ክንሓምም። ዋይ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒዩ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ። በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ዎ ፈሪሐ፣ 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 ፈሪሐ። ከመይ ኣለኻ ደሓን ከመይ ኣላይ ትበለ ሰይቲ ዓርኩ ተሪፉ ካልእ ምስ ተባህለ ኣሰር ካልእ ስዒበ።